ኤሪትራና፣ ኤሪትራና፣ ወልዓታና። ቅድሚ 2 ዓመት ይኸውን ቻት ጂፒቲ 3 ወይ ኦፐን ኤኣይ ዝበሃል ኣርቲፊሻል ኢንተሊጀንስ ኣብ ኦንላይን ዘርጊሖሞ። መታን ብቕልጡፍ ናብ ዝለዓለ ደረጃ ንኽበጽሕ ኢሎም ከኣ ነጻ ገይሮሞ። እዚ ክብለኩም ከለኹ፣ ዝኾነ ሓሳብ ይህልወካ እሞ ምስ ኮምፒውተር ትዘራረብ፣ ትመያየጥ፣ እቲ ኮምፒውተር ከኣ ነቲ ንዓኻ ዘድልየካን ንዓኻ ዝሰማምዓካን ሓሳባት መልሲ ይህበካ። ቅድሚ ዓመት ዝተሰርሐ ቪድዮ ይረኣይዎ እዚ። እዚ ቪድዮ እዚ ዘ ሮክ ዝበሃል እዩ፣ ድዌይን ዘ ሮክ ጆንሰን ዝብልዎ፣ እዚ ኣክተር እዩ። ብቻት ጂፒቲ ወይ ሶራ ዝበሃል ኣርቲፊሻል ኢንተሊጀንስ ገይሮም ዘ ሮክ ሮክ እንዳበልዐ፣ ዘ ሮክ ዝበሃል ፊልም ዝሰርሕ ኣክተር ወይ ድዌይን ዘ ሮክ ጆንሰን ማለት እዩ፣ ከውሒ እናገሃጸ ከሎሲ ስርሐልና ኢሎማ ነታ ኮምፒውተር ማለት እዩ። ናው እታ ቻት ጂፒቲ እንታይ ሰሪሓ ረኣይዋ። እዚ ትሪእዎ ዘለኹም ቅድሚ ዓመት ዝተሰርሐ ናይ ኦፐን ኤኣይ ማለት እዩ። እዚ ኸዓ ዊል ስሚዝ ፓስታ እናበልዐ ጀነሬት ግበርልና ኢሎማ ማለት እዩ። ሕጂ 2024 በፂሕና ኣለና ማለት እዩ። ዳርጋ ድሕሪ ዓመትን 9 ወርሕን ማለት እዩ። ዓመት ምስ ሓለፈ ኣርቲፊሻል ኢንተሊጀንስ ማዕረ ክንደይ ንሓቂ ዝመስል ቪድዮ ይሰርሕ ኣሎ። ተንቀሳቓሲ ቪድዮ እዩ እዚ። እዚ ኩሉ ኣርቲፊሻል ኢንተሊጀንስ ከዓ ብሓሳብ ምክፋል ጥራይ ተሰሪሑ። እዚ ክብለኩም ከለኹ ንኣብነት ሓደ ሰብ ንጠፈር ከይዱ ኣብ ህዋ ኣብ ወርሒ ዎክ እንዳገበረ ከሎ ስርሕልና ትብላ እሞ እቲ ኣርቲፊሻል ኢንተሊጀንስ ከዓ በቲ ዝሃብካያ መግለፅን ሓበሬታን ሓደ ሰብ ዎክ እንዳገበረ ትነግረካ። እዚ ቆልዓ እዚ ከዓ ትሪእዎ ዘለኹም መፅሓፍ እናንበበ ኣብ ሰማያት ኮይኑ ኢሎሞ። ልክዕ ከምኡ ከዓ ሰሪሓ። እዛ ጓል እዚኣ ብህይወት ኣላን የላን ኣይንፈልጥን ኢና። እንተኾነ እዚ ባዕሎም እቲ ኮምፒውተር ዝሰርሓቶ እዩ። ናይ ብሓቂ ሰብ ከማን ኣይኮነትን። ጀስት ግን እንታይ እዩ ኣርቲፊሻል ኢንተሊጀንስ ባዕሎም ሓሳብ ትህባ እሞ ነቲ ሓሳብካ ናብ ቪድዮ ትቕይረልካ። ሕጂ ገለገሌኹም ኣብ ቴክኖሎጂ ተገዳስነት ዘለኩም ሰባት ኣለኹም። እዚ ኣርቲፊሻል ኢንተሊጀንስ ነፃ እዩ። ንኩላትና ነፃ እዩ። ኩላትና ክንሰርሓሉ ንኽእል ኢና። ከም ንኣብነት ከሪኦኩም ኢኻ ካልኣይቲ ቪድዮ ማለት እዩ፣ ኣብ ሰዓት እዚ ክትሰርሖ ትኽእል ማለት እዩ። እዚኣ ኸዓ ተኸታተሉ። ንእሽተይ እንስሳ ብሓሳባት ጥራይ ዝተሰርሐት እያ። ፍላይንግ ዋተር ባትል ትነፍር እንስሳ ኢሎም ብሓሳብ ጥራይ ዝተዛረብዎ ናብ እንስሳ ቀይራታ። እዚ ሶራ ዝበሃል ሲስተም እዩ። ስለዚ እዚ ሓድሽ ሲስተም እዚ ከዓ ኩላትኩም ክትጥቀሙሉ ኣለኩም። እዚ ከልቢ እዚ የለን ብህይወት፣ ናይ ብሓቂ ኣይኮነን። በቃ ብኣርቲፊሻል ኢንተሊጀንስ ዝተሰርሐ እዩ። እንታይ ኢሎማ? እቲ ፕሮምፕት ዝብሎ እንታይ እዩ? እቲ ሓሳብካሲ ኣነ ከምዝን ከምዝን ደልየ ኢልካ ምሽ ትህባ፣ then ካብኡ ተበጊሳ ከዓ እታ ኮምፒውተር ነቲ ሓሳብካ ሪኣ ትበካ። እዚ ከልቢ እዚ ኣብ ሮም ሕብርታት ዘለዎ ፃዕዳን ፀሊምን ከልቢ ብፊኒስትራ ተቐልቂሉ ፀሓይ እናተወቕዐ ኢሎም ዝፀሓፍዎ ሲ እታ ኮምፒውተር ባዕላ ሰሪሓቶ። ማዕረ ክንደይ ኣርቲፊሻል ኢንተሊጀንስ ይውንጨፍ ኣሎ ክርእየኩም ኢለ። ዓሚ ዊል ስሚዝ ፓስታ እናበልዐ ኢሎም ዝሰርሕዎ፣ ዋይ እዚ ደኣ እሞ መዓስ ከይምዕብል እዚ ሳክት እዩ ተስፋ የብሉን ይበሃል ነይሩ። ኣብ ሰዓት እዚ ግን ብኣርቲፊሻል ኢንተሊጀንስ ጥራይ ኣብ ምንታይ በፂሑ ኣሎ? ስለዚ እዞም ራዮ እዚ ፓፒ ኣብ ስኖ እናተፃወቱ ከሎ የለን እዚ ፓፒ ኣርቲፊሻል ኢንተሊጀንስ እዩ። እዚ ሰብ እዚ ትሪኦ ዘለኹም ኣርቲፊሻል ኢንተሊጀንስ እዩ። እዚ ክብለኩም ከለኹ ንቴክስት ባዕሎም እንታይ ኢሎማ? ሓደ ወዲ 80 ዓመት ፃዕዳ ሽበት ዘለዎ ፃዕዳ ሰብኣይ ኦኪያል ገይሩ ከሎ ትሬን ተሰቒሉ ከሎ ኢሎም ሓሳብ ምሽብዋ። እዚ ኣርቲፊሻል ኢንተሊጀንስ ከዓ ልክዕ በቲ ሓሳብ ተበጊሳ ሰብ ሰሪሓ ኣብ ትሬን እናኸደ ትሰርሕ። እዚ ሕጂ ገለገለ ካብቲ ክትሰርሖ ትኽእል እዩ። ትሪኦ ዘለኹም እዚ ልክዕ እስኻ እቲ ሓሳባት እንተ ደኣ ገሊጽካላ ካብቲ ሓሳባት ተበጊሳ ድላይካ ዓይነት ቪድዮን ስራሓትን ትበካ። ኣብ ውሽጢ ዓመት ክንዲ ምንታይ ተጓዒዝና ኣለና ብቴክኖሎጂ ክቡራትን ክቡራንን ትዕዘቡ ኣለኹም። እዚኦም ሲ ዌልስ እዮም። ዌልስ ካብ ባሕሪ ብሽክለታ ተሰቒሎም እናኸዱ ኢሎም ሓሳብ ሂቦማ። ረኣይዎ። ከልቢ ሰልፊ እናወሰደ፣ ከልቢ ሰልፊ እናወሰደ ናይ ሰብ መፅንሓልና ኦኪያለ ገይሩ ሰልፊ እናተገብረ እናተሰኣለ ከሎ። ሕጂ እዚ ከከም ፈጠራኻ እዩ ማለት እዩ። እንተ ደኣ ሓሳብ ኣለካ፣ ፍሉይ ዝኾነ ሓሳብ፣ ቅድሚ ሕጂ እኳ ኣብ ሆሊውድ ስቱድዮ ክሰርሕዎ ዝፍትኑ፣ ንኣብነት ከም ኣቫታር ፊልም ንበላ። ንኣቫታር ንክትስራሕ ክንደይ ዓመታት እዩ ወሲዱ ኣሎ። ኣብ ስቱድዮ ዝኾነ ሓሳብ ከም 3D ገይሮም፣ ብኣዶብ ስዊት ገይሮም፣ ኤዲቲንግ ገይሮም፣ ዝተፈላለየ ኤዲት እናገበሩ፣ ክንደይ ኤዲተራት፣ ገለገለ ከዓ ልክዕ ከምኡ ከምስልዎ እቲ ዝነበረ ጫካታት ፍሉይ ትርኢት ነይሩ። ክንደይ ሰብ ከዓ ተደኒቑ። ኣብ ሰዓት እዚ ግን ሓሳብ ጥራይ ይሃልኻ። እዚ ሲ ዌልዝ ብሽክለታ እናተሰቕሉ፣ ዌልዝ ክሕምብስ ኢኻ ትሪኦ እምበር ብሽክለታ ተሰቒሉ። ስለዚ ዌልዝ እናነፈረ ማዕረ ክንደይ ሓሳባት ኣለካ ጥራይ እዩ ሕቶ ማለት እዩ። ስለዚ ኩላትኩም እዞም ኣብ ቴክኖሎጂ ትግደሱ ሰባት ወይ እዚ ክድህስስዎ ትደልዩ፣ ንኣብነት ኣነስ እንታይ ኢለ ሓቲተያ መስለኩም ንቻትጂፒቲ? ናይ ፈለማ ናይ ኤርትራ ጓል ኣንስተይቲ ፕረዚደንት ስርሐለይ ኢለ ሓቲተያ። ንኽፈልጥ ኢለ ማለት እዩ። ሕጂ እቲ ፕሪሚየም ቨርዥን የምፅኣልካ እዩ። ኣብዚ ግን እንታይ ዓይነት ስእሊ ሂባትኒ ክነግረኩም። ስእሊ ሓቲተ ኣነ። ከሸይፈኩም እየ፣ ክገርመኩም እዩ። ተኸታተሉ። እንታይ ኢለ ሓቲተያ መስለኩም ኣነ? Create a young Eritrean female president. Make her smart, beautiful African woman. She speaks Tigrinya and Bilen. Make her tall, dark, honorable woman to lead the nation. So ናይ መጀመርታ ጓል ኣንስተይቲ ፕረዚደንት ክትኾነልና ኢለሲ ሓሳባተይ ገሊፀላ። ስለዚ ቻት ጂፒቲ እንታይ ሰሪሑ ይብልኒ ረኣይዎ። ኣይገርምን? ትሪኦ ኣለኹም? እዚኣ ሕጂ ካብ ኩሉ ናይ ኤርትራውያን ምስሊ ወሲዳ በቲ ኣነ ዝሓሰብክዎ ሓሳብ ሰሪሓ ኣምፂኣትለይ። ብጣዕሚ ናይ ፊልሚ፣ እዞም ኩላትኩም ናይ ፊልሚ ምስራሕ ወይ ምፅሓፍ ክእለት ዘለኩም ሰባት ሕጂ ኢኹም ትጓየዩ፣ ሕጂ ኢኹም ትነጥፉ። ረኣይዋ ክትፅበቕ። ሓበሻ ኣይትመስልን። ከምዚ ኢለኩም ነቲ ቻት ጂፒቲ ወይ ቴክኖሎጂ ብኸመይ ንሕና ክንሰርሓሉ ንኽእል ማለት እዩ። እዛ ቻት ጂፒቲ እዚኣ ከተምልጠኩም የብላን። ቀፂለ ዘርእየኩም ከዓ እዚ ናይ ቻት ጂፒቲ ኦፐን ኤኣይ ወይ ሶራ ዝበሃል ሓድሽ ኣፕሊኬሽን እንታይ እንታይ ከስርሓኩም ይኽእል መስለኩም? ንኣብነት ናይ 1 ዶላር ፑል፣ እዚ መሐንበሲ ምሻሎ፣ ናይ 1 ዶላር ስርሐለይ ክትብላ ትኽእል ኢኻ። እቲ ዝሃብካያ ካብኡ ተበጊሳ ከዓ ናይ 1 ዶላር ንቆልዓ ድኾን መፃወቲ ፑል ክሰርሓልካ ትኽእል እያ። ተኸታተሉ። እዚኣ ትሪእዋ ዘለኹም ናይ 1 ዶላር ፑል እያ ትኸውን ዘላ። ድሕሪኡ ናይ 10 ዶላር ከዓ ስርሕለይ ትብላ ማለት እዩ። እዚ ሕጂ ገለ ካብቲ ሰብ ድፈታተንዎ ማለት እዩ። ማዕረ ክንደይ እቲ ኣይድያ ናይቲ ኣፕሊኬሽን ክሰርሕ ከም ድኽእል ማለት እዩ። ናይ 10 ዶላር ከዓ ትሪእዎ ኣለኹም። ሽዑ ቀፂሉ ከዓ ናይ 100 ዶላር ፑል ከዓ ስርሕለይ ኢልዋ። እዚ ከዓ ናይ 100 ዶላር ፑል መሐንበሲ ማለት ትሪእዎ ኣለኹም፣ ዝተፈላለየ ዲዛይን ዘለዎ ብጣዕሚ መደነቕ ዝኾነ ኣይድያ ማለት እዩ። ቀፂሉ ናይ 1000 ዶላር ፑል ኢልዋ ማለት እዩ። ልክዕ ረኣይዎ፣ ብጣዕሚ ክፅብቕ መዓት ፋውንቴን ማለት እዩ። ኤኒወይ፣ እቲ ሜይን ሓሳብ ካብዚ ክንወስዶ ንኽእል እንታይ እዩ? ዝኾነ ናትካ ኣይድያ ክትሰርሖ ከም ትኽእል ማለት እዩ። እዚ ሕጂ ነዞም ንጥበብ ትደልዩ ሰባት ወይ ንዝኾነ ኣብ ዝኾነ ነገር ክትነጥፉ ትደልዩ እሞ ባጀት ደይብልኩም፣ ቻት ጂፒቲ ሶራ ንወርሒ ዝኽፈለሉ ውሑድ እዩ፣ ብጣዕሚ ውሑድ እዩ። ሪሰርች ጌርኩም እተው፣ ሓሳባትኩም መጀመርታ ጸሓፍዎ፣ ደን ናብ ፊልም ሰሪሕኩም ከም ኣኒሜሽን፣ ሽዑ ንስኻትኩም ናሬት ጌርኩም ከተቕርብዎ ትኽእሉ ኢኹም ኣብ ዩቲዩብ። ሽዑ ንስኹም ትረብሑ። ራእዮ ናይ 5000 ፑል ሃብኒ፣ ናይ 5000 ከዓ እንሀለካ። ካብ ሓሳብ ተበገሰ እዩ እዚ። ስለዚ ንበል ኣብ ማእከል ከተማ ኣስመራ፣ ወይ let's say ኣብ ሽዳ ንበል፣ ኣብ ሽዳ ሸበጥ ሰሪሕኪ ክልቲኤን ብሓንሳብ ኮፍ ኢለን ሻሂ እናሰትያ ስርሕልና ተልካያ፣ ልክዕ ሽዳ ሸበጥ ምስኣ ኮፍ ኢላ ከላ ሻሂ እናሰትያ ሰሪሓ ትበካ። ኣይድያ ሓሳብ እዩ ኣብ ሰዓት እዚ ካረንሲ ወይ ገንዘብ ክትሰርሖ ትኽእል ሓሳብ እዩ። ናይ 10,000 ፑል ራእይዎ። ብጣዕሚ እዩ ዝገርም። ኣብ ውሽጢ 2 ዓመት ኣብ ምንታይ በፂሕና? ናይ 50,000 ፑል ራእይዎ። ቅድሚ ሕጂ ሓሳባት ጥራይ ነይሩ እዚ፣ ሎሚ ግን ኣብ ምንታይ ደረጃ በፂሑ ኣሎ? ናይ 100,000 ፑል ራእይዎ። ዘደንቕ፣ በቃ ልክዕ ናይ ነጋውስ ይመስል ማለት እዩ። እቲ ምንጪ ካብዚ ነገር ክንወስዶ ዘለና ሓሳብ ራእይዎ። ሓሳብ ናብ ኢሜጅ ክቕየር ከሎ ቴክስት ፕሮምፕት ቱ ኢሜጅ ይብልዎ እዚ ወይ ቪዲዮግራፊ። Now ራእዩ፣ draw a priceless pool። ዋግኡ ክትመን ዘይክእል ፑል ሰኣልለይ ወይ ስርሕለይ ኢልዋ። እዚ ሕጂ እንታይ ማለት እዩ? ወለዲ ምስ ደቆም፣ እዚ ሕጂ ብምንም ብገንዘብ ክዕደግ ዘይክእል ውላድ መኽሰብ ምዃኑ፣ ጊፍት ምዃኑ ንምግላጽ ኢሎም እዮም ሰሪሖሞ ማለት እዩ። ኤሪትራና፣ ኤሪትራና፣ ወልዓታና። ኤሪትራና።